ኃይለ ተአምርኪ ዝንቱ ሰመናጨር ውዳሴ እትም ፍጥመ ዘአነ በማኅተመ ቅድስት ሥላሴ አርሳቃር ትንቼድ ወንከት ክትከይሴ ትፈስሒ ማርያም ወለተ ዳዊት ወወልዱ ጽጌ መዓዛ ዘአርገል አብርሃም ምስሮ ጉንዱ ሰአነትከ ዜና ተአምርኪ ለለአሐዱ አይሁድ ሰው መንከራተችከ ያዋሎሙ ሲኦል ወረዱ ናቁተች ማርያም ወንሴባችወት ሰርከ ወነጋ ኩሎ አሚር ኃይለ ተአምርኪ ዝንቱ ሰበንሬኡ ህቡረ ለልበ ጠቢባን መላኢክ ዘያረሶሙ ምክር ወለሕፃናት ይከስስ ስውረ አኩተች ማርያም ወሃቢተ ጸጋ በከንቱ እስመ አልዓልክን ሌተ መሬቶም ድረምተቱ ነዳይሰ ዋልምሽን ጊዜ ድቀቱ ወለልብኪ እስመ ከማሁ ስምረቱ ወለዘኒ ፈቀድኪ ታሰንይ ዕለቱ ጽብይ ማርያም ለለይ ጸቦኒ በታሃይሎ ወግፍ ካይበ ለለይ ገፉ ተአምረኪ ታርኢ ወለወልድኪ በቀሎ ይናብዳኮን እግዚአብሔር ይሃሉ ሰበላሌሁ ፍጡነ ያርአያ ኃይሉ ማርያም ምስለ ወልድኪ መዋይ ከመታውደቂ ፍጡነ ረሰጽረወ እስመ ፈታሒ አንቲ ማእከለ ክፉ ወገፋይ ብፁዕ ብእሲ ድርከተ ጾሩ ዘይሬይ ወብፁዕ ካይገብ ታች ሰማይ ዝውእቱ ዕድሜ ሳህልኪ ወዘተአምርኪ ጊዜ ማርያም ድንግል ምልእተ ምሕረት ከመ ተከዜ ዜኑ ይህሉ ማእከለ ብካይ ወእንባዚኦ ናዛዚ እንተ ወለድኪ ናዛዚ ወንግሥት በአቋኢት በኩልነ ይእዝየ ሙሴ ነቢይ አመዘቢሁ ቋሱ ተአምረ ገብረ ለአርዌ ብርት በምስል እምዝኒ አብዲ ለተአምርኪ ንግሥተ ኩሉ ወተተክለ ለዋሕድኪ መስቀል ሰራዊተ ደዌ ወሞት ቀሪበ ኢይኩሉ ፍሮትኪ ማርያም ቀዳሜ ኩሎ ተአኮ ወንፍሮትኪ ካይበ ምስረተ ተአምረኪ ይሴብሕ በቃል ሙዝሮ መሰንከው ተአምርኪ ዝእትየ ለዘአምራ ናፍቆ አፍተዎ መዊተ በሲኦል ወታጽሐቆ እንተ ረድረቡ ወዳናታ ሊባዋና መንድራተ አምላክ ዝርእዩ እምሰቺኖን ስረዳልያለ ካህናተ ቤትኪ ማርያም ርግበ ገሊላ እንዘ ይትአመኑ ለተአምርኪ ኃይላ ያፈልሱ ደብረ ወይምዕሉ ሰድላ ይትከዝ አብድ ሰበልበ ጥበብ ወይዳ በየአእምረቱ አብዛ ማመ ዘይፈደፍዶ ለፍቅርኪ ዘይጸመዶ በቅድመ ስልኪ ዝእትየ ለለ ጊዜ ያነስ ተስፋሁ ይረክብ ወይፈጽም መፍቅዶ እቀብኒ በተአምርኪ ዋደንኒ እምማት የከማድ
አድኃኖ ወልድኪ ሌዮናስ ወልዳ መዋዕለ ዕረፍተ አንቲ ማርያም ጴንጠቆስቴ እምኃይለ ድካም ያጸን መዋቲ እብስ ስብሐትኪ ወፍቅርኪ ስትየ ተሰማድ ለመኒ ፈድፈደ ኃጢአቴም ተዘከሪ እግዝእትየ በርኅራኄ እጹብ ከማስተይሺ ወማየ ለጽምዖን ኦ ፍጡነ አፍጣኒተ ረድኤት ማርያም በጅዜ ምናብዬ ዋጸባ ለዓይንም ቀራነባ ወቱርዳይታ በቤተ ላባ በኩሉ ህሊና ወበኩሉ አልባ ዘተፈቀረች ነፍስ ስብሐት ኦ ፍጥነ ረድኤት ለጽኑ ወለድኩም ወለነፍሰ ኩሉ ቃወም ጊዮርጊስ የዋህ ለለመስፈርቶ ከመ ስትጀምር ማርያም ትራል በአንተን በቀል ወጪም ፍጡነ ረድኤት በብዙ ጾታ ከመ እግዝእትከ ርግበ ኤፍራታ በሰማይ በላሉ በምድር ታሕታ አምለከ ጊዮርጊስ በስመ ምልክት ወበስታ ሞገሰ ስም ታበኒ ከመ ስምከ መንታ ፍጡነ ረድኤት ጾተ ነፋስ ጊዮርጊስ ቅረብ ለምህረት ወለተሳይሎ ወቃለ ሰአይነ እስመ በአምላክ ርኅሩኅ አቤከሃሎ ሰላመ ገብር በሰላም ገብርኤል መልአክ እግዝእትየ ማርያም ሰላም ለኪ ድንግል በሕሊናችሁ ድንግል በሥጋችሁ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ምልዕተ ጸጋ እግዚአብሔር ምስሌኪ ከም ብዓዲሽና አምላክ ምሕረት ልሙነለና ነገሥታት ክወግኦም ከሎ ዝረዳ ልሙነላና ንአብርሃም ነገሥታት ክዋግኦም ከሎ ዝረዳእኻዮ ንይስሐቅ ካብ ማሕረድ ዘድሓንካዮ ንያዕቆብ ኣብ መገዲ ዝመርሕኻዮ ኣብቲ ሓወልቲ ዘቆመሉኻ ብራይ ለይቲ እተረእኻዮ ንየሴብ ኣብ ኣገር ባዕዱ ዘዕበኻዮ እግዚአብሔር ለዮሴፍ በብሔር ባይድ እግዚአብሔር አምላክ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ንሕደት መግብና ለማሃበና ንዝበደሉና በደሉን ከም ዝሓደግናሎም በደልና ኣውሳና እንደገልና ካብ ክፉ ኣድሕነና ፈተና ይተትወና መንግስትን ክብርን ዘለዓለም ናትካ ይመሃኒ ኦ እግዝእትየ ማርያም ቅዱስ ገብርኤል መልአክ ሰላምታ ሰላም ለክለኹ በህሊናከ ድንግል የሥጋኸ ድንግል አደ እግዚአብሔር ጸባኦት ጌታ ሰራዊት ሰላም ለካ ኣለኹ ስኺ ኻበ ንስቲ ብረኽትኺ ብረኸርስኹም ብረኽዮ ኦ ምልተዘ እግዚአብሔር ምሳኺ ኦ ፍስሕቲ ደስ ይበልኪ ኃጢአትና
ናፍቅር ወድኺ ኢየሱስ ክርስቶስ ምእንታና ምሕረት ለምንልና አሜን። ናት ንሙሴም ሰዓቢ ረድኤት ዝላካዮን ህዝብኻ ድማ መዓልቲ ብደመና ምሉእ ለይትኻ ብርሃናዊ ዝመራሕኻዮም ኣብ ልዕሊ ነቢያት ተዛረብካ ብለላ ሐዋርያት ድማ ኣብ ሓደ ቤት ተኣኪቦም ከለዉ ጸጋኻ ዘርአኻ መንፈስ ቅዱስ ከም ሓዊ ኣብ ልዕሊኦም ወረደ። ብቋንቋ ኩሉ ኣህጉራትካ ተዛረቡ። ኦ ሰማይ ምድርን ዝፈጠርካ እቲ መንፈስ ትስደደልና ብኩሉ ግዜን ብኩሉ ሰዓትን ከዓ ንማሕበርና ባርኽ ብሓደ ወድኻ ምስ ንሱ መንፈስ ቅዱስን ምስጋናን ጽንዓትን ብኡ ዘለካ ሎምን ኩሉ ሰዓን ዘለዓለም ዓለም ይእዜኒ ዘልፈኒ ወለዓለም ዓለም አሜን። ወካዕበ ናሰበ ቃል ንግሥተ ኩልነ ማርያም እምነኦም ወለዚነ ወዳነ ኢየሱስ ክርስቶስ ንስእል ወነሐስስ ነሰበኩን ወድስ ቤት አምሪ ሀብዛ ዓለም መጽዋዕት ንጉሥ ለትነብሩ ተንሱ ወለታረሙ ማዓውሱ ማርያም በቃለ ስብሐት ጸውዑ ቆሙ ጽምዑ ተአምረ ድንግል ከመ ጸልዩ ቅድመ ለቅድስት ድንግል ምሕረተ አብ ወእመ በድኡ ታንቲ ማርያም ንስግድ ወንግነይ ላቲ ንትበሳ ወንታሰይ ባቲ እስመ አምላኬቲ ድንግልናቲ አክሌቲ ዛቲ ኢቲ ትንቢቶም ለነቢያት መንግሥቶቶም ለሐዋርያት እሞሙ ለሰማይ ወእህቶሙ ለመላእክት ዛቲ ይደሎ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም በወልድ መንፈስ
ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ መጎሰ መስቀሉ ሀብተ ረድኤቱ ልጅኖም ለክርሙደነ ኢየሱስ ክርስቶስ ወትረ ያህሉ ማእከለ ነው ማእከለ ኩልክሙ ህዝበ ክርስቲያን ተማረ ያማረነ ክርስቶስ ተማረ ያማረነ
ያወፀን ማርያም ሳሌለን ለሳቱ ተግባረ ደዌሁ ለወልድኪ ንትኻበከን ኩሎ መዓልተ ወኩሎ ሌሊተ ብዙኃት ኃጢአት ማርያም ማሪ ሰሬለን እግዚኦ ምሕረትከ በላዕሌነ እግዚኦ መዓትከ እምኔነ እግዚኦ ቀቦ ለኩሎሙ ሕዝበ ክርስቲያን እግዚኦ ነፍሳት አልብርቲከ ወአእማቲከ ኩሎሙ ክርስቶሳውያን እግዚኦ እግዚኦ ቀቦ ጳጳሳቲነ መካሪ ኢየሱስ ሲኖዳ እግዚኦ ቀባ ለሀገሪትነ ኤርትራ እግዚኦ ቀባ ለዛቲ ሀገር እግዚኦ ቀባ ለምድርነ ደብረ ሰላም መድኃኔዓለም ዘለማዓት አውርደልና ባርያም ዘለ ምሕረት አውርደልና ኣምላኽና ከም ምሕረትካ እምበር ከም በደልና ይትኺደልና ወዲ ሰብ መወዳእቱ እንተፀበቐ እሞ መወዳእታ ኩልና ፀበቐልና ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ፅድቂ ንትንሳኣሉ ትንሳኤ ግበረልና ነፍሳታ ግብርቲ ኮይማቲከ ሮብኤል ወልደ ዮሃንስ ሃብተ ስላሴ አብርሃም ወልደ ኢየሱስ ንግሥተ አዜብ ንግሥተ አዜብ ርግበ ሰሎሞን ወለተ ስላሴ ወለተ መድህን ወለተ ህይወት ነፍሲ ኩሎም ሰማዕታት ኤርትራ ናይ ነፍሲ ዕረፍቲ ሃበልና ሕዘናን ድማ ጸናንዓልና ብሰማያት ትነብር ኣቦና ስምካ ይቀደስ መንግስትኻ ትምጻእ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን ንዕለት መግበና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎ በደልናን ኣበሳና እንደገልና ካብ ክፉእ ድሕነና እምበር ኣብ ፈተና ኣይተትወን መንግስትን ሓይልን ክብርን ዘለዓለም ነትካ እዩ ኣሜን ወዘት የማርያም ብናይ ቅዱስ ገብርኤል መልአክ ሰላምታ ሰላም እና ከድንግል በስጋኹም ወደ እግዚአብሔር ጸዋት ጎይታ ሰራዊት ሰላም ይስበካው አንስት ብርክት ፍረ ከርሶም ብርኮይ ኦሙል ተጸጋ እግዚአብሔር ምሳኸ ኦፍስት ደስ ኃጢአትና ሰሪልና ነፍቶት ኢየሱስ ክርስቶስ መንታና ምሕረት ለመነልና አሜን ሃልከ ዚዮ ምድረከ ሃሌሉያ ዚዮ ምድረከ ሚጥማት
ሞተከ እምኔነ ሃሌ
ያዘ
ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ለመድኃኒነ ኢየሱስ ክርስቶስ ወትረ ያሃሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ ዘነክ መስዋዕት ዘሰርክ ዘነገሮሙ እግዚእነ አምላክነ ወመድኃኒነ ኢየሱስ ክርስቶስ እምድኅረ ትንሣኤሁ እሙታንም ቅድመ ዕርገቱ ውስተ ሰማይ ሳልዎ ምሕረቱ ያሃሉ ምስለ ኩልነ ህዝበ ክርስቲያን ወምስለ ነፍሳት አግብርቲከ ወአእማቲከ ኩሎም ክርስቶሳውያን ቅዱስ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተጠምቀ ዮርዳኖስ ወተሰቅለ ዲበ ዕፀ መስቀል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ዘተንሥአ እሙታን አመ ሣልስ ዕለት
ስብሐት ውስተ ሰማያት ወነበረ በየማነ አቡሁ ይኮንን ሕያዋነ ወሙታነ ዘሳለን ለግዚኦ ስብሐት ለአብ ስብሐት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን። ቅዱስ ስሉስ እግዚአብሔር ኩሉን ዝፈጠርካ ዘይትረአ ኣምላኽ ብኩሉ እንትናና ነምልኸካ ኣለና ወንኩሉ ተወሓያ ዝኾንካ ጎይታ ናንጎ ምስጋና ንውፍየልካ ኣለና በዓል ዝምሕረት ናይ ነፍሲ ፈጣርያ ዝኾንካ ኣምላክ ንዳር ዓለም ካብ ኣብ እንተወለድካ ንመስግነካ ኣለና ኣብ ቅዱሳን ፃዕሪ ናይ ብሑቲ ኻሊኻ ንስኻ ብዘይቋር ምስጋና በዓሉ ሰራዊት መላእኽቲ እንትምስገን ኢኻ ብዘይትበተርካ ዋ ዝበተርካ ንፁህን ቅዱስን ዘይትምርመር ኢኻ ናይ ምስጋናኻ ስውር ጥበብ ነገርካና መምሪኻ ዘይጠፍ ብርሃን ስፈኸና ንዓኻ ምስጋናን ክብርን ቅድስና ነቕርባ ኣለና ወጎይታ ንሕና ወረትካ ምስጋና ንፁህ ምስጋና ንውፍላና ህዝብኻ ንዓኻ የመስግኑ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳእ መንፈስ ቅዱስ ዘብትም መምህር ቅዱሳን መሰረት ዓለምን ዝኾንካ ጸሎንፃን ትቐበል ወልድ ዋህድ ንዓኻ ነመስግና ኣለና ቀዳማይ በኹርና ያብቃነ ዘም ንጽዋዓካ ንዓና ንኹሉ ዝኸውናትካ ጸጋ ዝሃብካና ንስኻኻ ወነብሩ ዘይብሉና ጽዋዕ ቦፃፂን ቁንቁንን ዘይባለ ሸዋፍቲ ዘለዎ ነቶም ብፍጹም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘብቶም ዓለም ከይተፈጥረ ዝነበረ ዘይጠፍእ ኣላዊና ብርሃኒኻ ነቲ ኣባናት ዝነበረ መዝገፅን መታሪክካ ብፍቓድ ኣባኻ ኣብራኻልና ካብ መዓም ጸልማትን ብርሃን ኣውፅኻልና ካብ መታዲንካ ይበታብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣባኻ ቀረብካና ብወንጌል መራሕኻና ብነቢያቱ ናዘዝካና ወኣምላኽ ባዕልኻ ኢኻ ዝቐረብካና ስለዚ ጎይታ ንሕና ወረድካ ንዓኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ኣበልና ህዝቢ እውን ንዓኻ ይውድሱ ኣለዉ ኩሉን ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘለኣለም መንግስትኻ እዚ ምስጋና እዚ ንሳልሳ ግዜ ከኣብና ንቐርባ ኣለና ኩሉ ፍጥረት ድማ ብምርዓድን መንፈስ ፍርሓትን የመስክነካ ኣሎ ቁሉን ሰሮ ኩሉ ነፍሶት ጻድቃን ባኻ ጸኒዖም ነብሩ
መናፍስም ጾሙ ሓስም ኣባላት ካባና ሰዳኻ ካብ ጥፋት ወደ ቢቦ ዝኾንካና ንስኻኸ ናብቲ ናይ ዘለዓለም ተስፋ ምድሓን ዘለዎ ፀጊመ ጎይ ዝኾንካና ንስኻኸ ነቶም ኣብ ባሕሪ ጭነቑ ተድሕን ነቶም ኣብ ምድረ በዳ ዘለኹ ኣብ ፀጋኻ ትሐውን ነቶም ኣብ ፅልማት ዘለኹ ኣምሳቶም ትነብር ካብ ማእሰርቲ መስፈትሓኻና ንመሳኺንን ንዝበኺን ዝናዝዞም ነቶም ፃመው ድማ ብመስቀል ዝብጀዎም ነቶም ኣብኡ ተወከልና ኩሉ መዓት ካባና ዝመልስ እንተርቅን ንስኻ ኢኻ ወጎይታ ነቢያትን ሃዋርያትን ብሕቡ ንዘመስግኑኻ ንዓኻ ንውድስን ነመስግንካን ኣሎና እማህደር ሂወት መንትኸ ንዓረፍ ብኣኻ ኣሚንና ፍቓድካና ገበርና ብትእዛዝካ ከም እንመላለስ ግበረና ወጎይታ ንኩሉና እሽን ዓበይትን ንመመሓደርን ንህዝቡን ንጓሳን ንመጓሲኦም በመራት ክሓሉ ወጎይታናን ኣምላኽናን ብሩኽ መንግስትናትካ እሞ ካብ ቅድሚ ዓለም ምስጋናና ኣብን ወልድን መንፈስ ቅዱስን ይግባእ ሎምን ኩሉ ሰዓን ንውሉድ ወለደን ዘይውዳእን ዘለዓለም ዓለም ያልቅ ለዓለም ዓለም ጸጋ ዘእግዚአብሔር ያሃሉ ምስለ ኩልከ ምስለ ለአምላክ ህሊና ልበከ ንኩሉ ነፍስውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ኣገዝብ ካብ ማዕቀብ ጸልማት ዘውፃእኻና ዘይርከብ ብርሃን ከዓ ሰገኻና ነቶም ባኻ ንኣምን ካብ ማእሰርቲ በፂሕካ ብእምነት ከለልካና ኩሉ ሰዓት ካብ ባሮ ዘይረኸብ ምስኣቶም ዝነብር ነታ ብምፍራን ብምርዓድን እትልምነ ነፍሲ ዘይፅነን ቅድሚ ሓሳብ ኩሉ ዝፈልጥ ቅድሚ ዕናኻ ዝምርምር ከይለመና ዘልየና ፈለጡ ፍቓዱ ሂበና ብዘይምጥርጣር ክንፅሖ ለና ሰምዓና ዘይምርመር ብርሃን ሰራዊት ሰማያት ናይቶም ሓዲሮም ዝነብር ሊቃነ መላእክቲ ምስጋና ማልእ ሰማዒ ወጎይታን ልምነካ ኣለና ስምዓና ንኣኻ ንመስግንን ንኣኻ ንውድስን ንኣኻ ንባርኽን ኣለና ብኣኻ ድማ ክንፀንብ እምነት ዘይቋረፅ ቃል ሃበና ወጎይታ ንሕና ባሮትካ ንመስግነካ ኣሎና ንዓባሳት ቃል ንሽውራት ምርኮስ ንዕውራት ብርሃን ንሓንካሳት እግርን ለምጻማት መንፂ ብሕማም ተታሕዚ መሕወይ ንፀማማቶ ዝኾንካዮም ንወዘለፎን ጸልማት ካሰቐዮ
ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራህቲ ኩሉ ሰዓብ ለለ ቅዱሳኑ ዘብሪ ፀሓይ ብምድብ ፍታው ንኩሉ ስልማት ዓለም ዝፈጠረ እዩ ሰብ ንምድሓን ተወሊድካ ንኩሉ ተገለፅካ ንነፍሲ ዝመለስካ ንስኻኻ ንኩሉ ድማ በብዘልዮ ቀዲምካ ሓለኻ ንመላእክቲ ዝፈጠርካ ብኩሉ ገጽ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብና ዝዓሉ እንተላኸ ዘላዊ እዚ ዘይበርስን ዘይምርመርን እዩ ዘይርአ መንፈስ እዩ ነዘበሰርካና ንስኻ መስግን ኢኻ ስምካውን መሰንክር እዩ ወጎይታ ምእንቲ ዝንሕና ባረትካ ንውድሰካ ኣሎና ዝቅዱስ ምስጋና ንሳልሳ ግዜ ናባኻ ነቐርብ ኣለና ዘይልወጥ ናትካ እምነት ኣብካና ብኡ ከዓ ማዕሰርቲ ሞት ክንስዕር ግበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቁንዕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕ ድማ ምስ ኣቦኻ ፍቅር ገበርካልና ኣብ ማእኸልና ኮንካ ድማ ዓረካና ወጎይታ ነቶም ዝልምንኻ ስምዐዮም ወጎይታ እዞም እንልምነካው ናይ ንከሰስ ኣብ ግዜ ክስስ ኣብ ልዕሊ ፀላኢና ዳዓወት ሃበና ካብ ምትላል ፀላእ ክንሕሎ ዘይቋርፅ ጸሎት ሃበና ወዘላብና ክስማዕ ንመበለት ኣፀናና ዘብታማት ከዓ ተቐበል ብሓጢኣት ንኽስብረትካ አንፅህ ንዓያሻ ኣለብን ንጥፉኣት ምለስ ኣብ ቤት ማእሰርትን ዘለዎ ኣድሕን ወጎይታናን ኣምላኽናን ብሩኽ መንግስትናትካ እሞ ንኩልና ፀግዑ ኩነና ስመለከ እግዚኦ ኣምላክነ መንግስት ብሩክ ስጋሁ ለእግዚአብሔር ያሃሉ ምስለከሙ ለአምላክ ዓቀባ ኣልባብና ዓይን ልብናና ዘብራኻልና ጸልማት ሕድናና ኸይቃብናት ካይሙረ ዝኸለድካና ንስኻኻ ነትንትፋት ጦፌ ናይ ጥንሰብ መስቀሎ ወድኻ ድሓንካዮ ብዘይጠፍእ ካሓደስካዮ ብትእዛዝካ ድማ ሰተታጠፈ ነቲ ጠፍአ ደለኻዮ ብሞት ወድኻ እንተወጀኻዮ እጎይታ ምእንቲ ዝንሕና ባሮትካ ነመስግነካ ኣሎና ካለና ሊቃነ መላእክቲ ብዘይቋረ ምስጋና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዛጋሲ ባጎቴትን ማለትን ኩሉ ሰዓት ዘመስግኑኻ ናይ ኩሉ ምስጋና ይቅድም ምሳኻ ዝነበረ ናትካ ቃልን ናትካ ምኽርን ናትካ ጥበብን ናትካ ምፅሓን ዘለካ ኢኻ ዓለም ከይተፈጥረ ምሳኻ ልው ዝኾነ እወእቲ ባህሪ ሰብ ንምድሓም ስጋ ተገልፀ ቃልካ ባሮታትያ ተሓራ ዘውፃና ወድኻን ፍቅርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና ባሮትካ ንውድሰካ ኣሎና ማዕሙቕ ልብና ንሳልሳ ግዜ ውዳሴ ነቕርበልካ ኣለና ነፍሲ ትሑታት ዝርእን ጭኑቕ መንፈስ ሸለት ዘይበለ ነቶም ተሰዱ ዝቕበሎም ዝረድኦምን ነቶም ረግረግ ሓትያት ተዋሒጦ ምሳኸይ መድሓኒ ንጥመያት ዝሃሉ ንክፍኣት ዝበቀለሎም ዓርክመናን ጻድቃን ዝምስክረሎም ንንፅሓን ማደርያም ብፅድቂ ዝፅውዕዎ ሰማዒ ንመበለት ከዳንን ዘኽታማት ዝኣሊ ነታ ኣምራ ምስጋና እምነትን ጉዕ መንፈስን ኣብ ፀጋን ሓይልን ክትከውን ተኸለ ቤተክርስትያን ንመራዝብ ወጎይታ ከዕረፍና ኩልሳ ንዓኻ እናወደስና ብኡ ኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን
ጎይታና ኢየሱስን ብምስጋናን ጽንዓቱን ዘለካን ዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሐት ወኢሕዝ ለዓለመ ዓለም አሜን ይበሉ። መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲት ይለመነና መሐረ አምላክ መሐረና ይቅረ ባህለ አምላክ ረበለልና ከምሕረት ካንበር ከንበርልና ይትኺደና ምሳኻ ድትስዓ ነብሳት ዓድለና መላኽና ወዲ ሰብ መወዳእቱ እንተፀበቀ ሞ መወዳእታ ኩሉትና ፀብቀልና ዝኩሉ ብዓለምና ንሪኦ ዘለና ሕማቅ ነገር ድማ ብፅቡቅ ቀይረልና ኣብ ሕማም ዘለዉ ፈውሰልና ኣብ ሓዘን ዘለዉ ፀናንዓልና ተጨኒቆም ዘለዉ ርህወሎም ጠምዮም ፀሚኦም ዘለዉ ንስዓልና ስጋ ኣብ ነፍሱ ተኣትሩ ትሓልና ፋሕ ዝበሎ ኣክበልና ዝወፈሩ ድሓን የእትወልና ዝገሹ ድማ ድሓን ምለሰልና ወሊድና እንዳዕብዮም ዘለና ኩሎም ኣወዳቶም ኣወልዶም ዓበይቶም ንኣሽቶም ባርኸልና ኣብ ቁም ነገር ኣብፅሓልና በረኸት ኣዴና ቅድስት ድንግል ማርያም ክፈለና ነብሳታ ግብርቲከ ወእማቲከ ሮብሄ ወልደ ዮሐንስ ሀብተ ሥላሴ አብርሃም ወልደ ኢየሱስ ንግሥተ አዜብ ርግበ ሰሎሞን ወለተ ሥላሴ ወለተ መድህን ወለተ ሕይወት ነፍሲ ኩሎም ሰማዕታተ ኤርትራ ናይ ነፍሲ ዕረፍቲ ሃበልና ሕዙናን ኩሎም ድማ ምፅንናዕ ኸባኻ ይመስኻ ፀናንዓልና ብሰማያት ትነብር ኣቦና ስምካ ይቀድስ ምንግሥትኻ ትምጻእ ፈቃድካ እንታ ብሰማይ ከምኡ ድማ ምድሪ ይኹን ንዕለት እንጀራና ሎሚ ናን ዝበደሉና በደሎም ከም ዝሓደግናሎም በደልና ምሳና ሕደገልና ካብ ኩሉ ክኻድነና እምበር ኣፈተና መንግሥትን ሓይልን ክብርን ንዘለዓለም ናትካ እዮም ኣሜን። ብወግርዝቲ ማርያም ናይ ቅዱስ ገብርኤል መልኣክ ሰላምታ ሰላም ለካል ብሕሊናኺ ድንግል ኢኺ ብስጋኺ እውን ኣደ እግዚአብሔር ጸባኦት ሰላም ለካ ኣለኹ ስኺ ኻብ ኣንስቲ ብርኽቲ ኢኺ ፍረ ማሕፀንኪ እውን ብሩኽ ኦ ምልዕተ ጸጋ እግዚአብሔር ምሳኺ ኦ ፍስሕቲ ደስ ይብል ኃጢአትና ከሓድገልና ናፍቁር ወድኺ ኢየሱስ ክርስቶስ ምእንታና ምሕረት ለምነልና አሜን። እግዚኦ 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 ጸወነ ኮንከነ ጸወነ ኮንከነ ለትውልደ ትውልድ ተግባረ ደዊ ተፈሳይነ ወተሐሰይነ ተፈሳይነ ወተሐሰይነ
አሰይነ በኩሉ መዋዕል መዋዕል ዘአይመንከ በኩሉ ወተመሳይለ የንተ መዋዕል ዘአይመንከ
ወመንፈስ
መንፈስ ቅዱስ ለዓለም ወለዓለመ ንግሩ ለእግዚአብሔር ምሕረቱ ወይለብርሃን ለመሕያው كم حدش كل زعزيا بها رب قويتانا مدحنا يسوس كرسون لمنا لنا نحاطي سلز حلونا نمسكنون لنا كاب سلمان تنبرهان كاب تفاتنا بيوت كاب دنقرنا نافت سنفلتات سحنا أيوم لمعات ما بكل سلام طعنا نحلونا نهزو خاب حيل ملعات حسرن لمنا لنا نزخلو قربرخ سلطان ذلو أملاخنا أيو ويسر زبو بهايد ملا اكتفو زلا كله قبر بركات سلطان باتوم زي أبهير أملاكنا كبرن زلعلم نتكلم وزت يمر يا قدس جوري من سلامك سلام لك رب شكاهون دنقل بعد جافير تبعت قويتا سراوي سلام لك نسليك على نسترفتي لي فركرسهم برغي وهم التسقى جافير مساقي وفسد دسول كي عطيتنا صارين نفتو ودخي يسوس كريستوس من تانا هرات لمن لنا ونخل تحز قويتان وحطيتي نوحات ليتي سلا زحلونا نوحات ليتي زحلو خلنا نصغاي خمم لمعات لما بخل سلام من برحان كمن نوع القبران ونخل تحز قويتار وروح مرحم الأكاس لدلنا كما بيت فقرها أقرب لنا كم بزمحنت كلمة بسانا دمسس كبانا نحرق خبص أقخبص ونفلينا يتكبر من تتقبل لنا تسمع باسم كالكا يقرب لنا نايت حدقنا أو كان مخان أو كان مكرساس ودخان مكوسكن ركبابنا مشون يسمن فاس كل سمس كانان صنعتهم بوزر لك لو من كل ساعة نزل عالم عالم يزيني زلفني ولا أعلم أدنني اجزيو اسمع
ሰራኮሙ ለደጅከ ለመያው ይዝየትነሳ እግዚአብሔር ርእሲ መድኃኒተ ርእሲ መድኃኒተ ወአግቦቱ መንፈስ ቅዱስ ለዓለም እግዚአብሔር ርእሲ መድኃኒተ ወአግቦቱ ስምካ ዘይመውት ያው ዘይድቅስ ተጎ ዘይደክም ፈጣሪ ኣብ ልዕሊ ኩሉ ኩሉ ስልጣን ዘለካ ዘይትስወር ኣምላኽ ኢኻ ንስምካ ክመስግንን ቅዱስን ዝፈጠርከን ኣብ ሰማያትን ኣብ ምድርን ዘለዉ ኩሎም ናባኻየን ክዓርሩ ኣለዉ ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ ዘፈጠርከ ለስምከ ይሰብሑ ወያኢክቱ አሃዚ ዓለም እግዚአብሔር አምላክ ሰማያት ትነብር አቦና ስምካ ይቀደስ መንግሥትካ ትምጻእ ፍቃድካ እምታ ኣብ ሰማይ ከምኡ ድማ ምድሪ ይኩን ንዕለት መግብና ሎም ሃበና ንሕና ንዝበደሉና በደሎም ከም ዝሓደግናሎም በደልናን ኣሳና እንደገልና ካብ ክፉ ኣድሕነና እምበር ፈተና ኣይተእትወና መንግሥትን ሓይልን ክብርን ንዘለኣለም ናትካ ይማእምየን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክልኹ ህሊናኸ ድንግል ኢኻ ብስጋኸ እውን ድንግል ኢኻ ደእግዚኣብሔር ፀባኦት ጎይታ ሰራዊት ሰላም ለክልኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርሲ እውን ብሩኽ እዩ ኦ ምልዕተ ጸጋ
እግዚአብሔር ምሳኺ እዩ ኦ ፍሰት ደስ በልኪ ኃጢአትና ክሰርየልና ነፈቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሚን። ኦ ኣምላኽና ኣምላኽ ሓጎስን ኣምላኽ ደስታን ኢኻ ነዞም ሓይሊ ምስጋና ካብ ዝሓድረ ቤተ መቕደስካ ኸባኻ ስሬትን ህይወትን ክልምኑ ጻምዮም ዝመፁ ሰቡትናን ዝምባረትካ ጸሎቶም ተቐበል ኣበሳኦም ሕደገሎም ናብ ግብሪ ሓጢኣቶም ኣይትጠምት ንስሕቖም ተቐበል ጸሎቶም ከም ጥዑም መዓዝያ ኣብ ቅድሚኻ ይብጻሕ ውእ ጐይትና ኣምላኽናን ትርኢ እምበር ኣይትርአን ኢኻ ኦ መሓሪ ጠምተና ተመለሰና ኸዓ ኣብ ዘሎ ዓለምን ኣብ ዝመፅን ክንሰግደልካን ስምካ ብሕብረት ከንኽብርን ከነመስግንን ክንውድስን ብሓደ ወድኻ ብኡ ምስጋናን ጽንዓቱን ዘለካ ንዘለዓለም ዓለም ምስ መንፈስ ቅዱስን ሎምን ኩሉ ሰዓ ንዘለዓለም ዓለም ይዝኒ ዘልፈኒ ወለዓለም ዓለም በጽባህ በመቃብር እንዘአ ዲጽልመት ወረከበት እብነ እቱተ እምአፈ መቃብር ወበጻት ሀበ ስምዖን ጴጥሮስ ወሀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር ወኢየአምር ሀበ ወሰድዎ እንዘ ይረውጹ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ወበእሁድ ሰንበት ጌቴሴማንያም መላዊት በጽባህ በመቃብር ዘአዲ ጽልመት ወረከበት እብነ እቱተ እምአፈ መቃብር ወበጻት ሀበ ስምዖን ጴጥሮስ ወሀበ ካልእ ረድእ ዘያፈቅሮ ኢየሱስ ወትቤሎሙ ነስእዎ ለእግዚእየ እምውስተ መቃብር ወኢየአምር ሀበ ወሰድዎ እንዘ ይረውጹ ክልኤሆሙ ህቡረ በደሮ ለጴጥሮስ ዝኩ ካልእ ረድእ ዘያፈቅሮ ኢየሱስ ሃሌ ሃሌሉያ ወበእሁድ ሰንበት ጌሰት ማርያም ጌሰስ ማርያም መግደላዊት በጽባህ ሀበ መቃብር በጽባህ ሀበ መቃብር
በ
زعلي سلمان
ብንጽነ
Yeah.